በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ለቻናሌ ተኸታተልቲ ከመይ ቀኒኹም ደሕና ዲኹም? ኣነ ሰላም እየ እግዚአብሔር ኣምላክ ይመስገን። ከምቲ ኣነ ሰላም ንኽዎ ንስኻትኩም እውን ሰላም ክትኾነይ ብዓትም ተስፋ እየ። እንኳዕ ንወርሓዊ በዓል ቅድስቲ ስላሴ ብሰላም ኣብፅሐኩም ኣብፅሐና። ንቻናሌ ሓደሽቲ ዝኾንኩም ሰብስክራይብ ናገበርኩም ቤተሰብ ሁኑ። ሰብስክራይብ ንገበርኩም ደሞ ላይክ ሸር ሃናፂ ርእይተኩም ምብርታዕኩም ኣይፈለየኒ። ሎማዓንቲት መንፈሳዊ ዕላል ክርስቶስ ንሓጥኣን ከም ዘፍቅሮም እንታይ ጭብጥ ኣሎ ዝብል ሳልሳይ ክፋል ሒዘልኩም መፅአ እኒሆ። ጀሚረ እስካብ ንፍፅም ምሳይ ክትፀንሑ በትሕትና የላበኩም። ንመዘኻኸሪ ዝኣክል ካብ ካልኣይ ክፋል ዳንኤል እስኪ ሓንሳብ እዚኣ ኣቦና ክርስቶስ ኣብዚ ዓለም ከሎ ብዘይ ኣፈላላይ እዩ ኣፍቂርናን ኣድሕንናን ዝብል ኣቋሪፅና ነርና። እንሆ ሳልሳይ ክፋል ይቕፅል። ኣቦና እግዚአብሔር ከይተናሳሕና ምስ ሓጢኣትና ከለና እዩ ኣፍቂርና። ተናስሕሞ ብድሕሪኡ ከፍቅረኩም እየ ኣይበለናን። ነብሱ ወከፍ ሰብ ኣብ ሂወቱ ሓንቲ ኣገዳሲት ነጥቢ ካብ መፅሓፍ ቅዱስ ኣላቶ። ንዓኣ ዝኣመነ ሂወቱ ካብ ስዕረት ናብ ዓወት፣ ካብ መግዛእቲ ዲያብሎስ ናብ ነፃነት፣ ክርስቶስ ካብ ፀልማት ሓጢኣት ናብ ብርሃን ፃዲቅ እዩ ዘምፅእ። ዳንኤል ኣየነይቲ ድኣ ኮይና እዛ ጥቕሲ ኣቦና መልእክቲ ሃዋርያ ቅዱስ ጳውሎስ ናብ ሰብ ሮሜ እዩ ምዕራፍ 5:8 ዘሎ። እንሕና ገና ሓጥኣን ከለና ከይተነሳሕናን ከይተቐየርናን ከይተመለሰናን ማለት እዩ። ክርስቶስ ኣብ ክንዳና ሞይቱ እዩ እሞ ኣምላክ እታ ኣባና ዘላቶ ፍቕሪ በዚ የርኢ። እዚ ማለት ዝወደይ እግዚኣብሔር ቅድሚ ኩናት ወይ ብዘይ ኣድልዎ ፍቕሩ ገሊፅና ይኹን ዳ እምበር እግዚኣብሔር ምስ ሓጢኣትና ከለና ከም ዘፍቅረናን ዝቕበለናን ተዘይኣሚንና ሓቀኛ ንስሓ ክንንሳሕ ክኸብደና እዩ። ዳንኤል ከመይ ማለት እዩ ኣቦና በይንና ክንወፆ ስለ ዘይንኽእል ክርስቶስ ካብ ሓጢኣትና ከንፅሐና መፀ። ንሱ ሓኪም ኮይኑ ክፍውስ እንሕና ከዓ ክንሕከም ሕሙማት ኢና። ሃንደበት ኣቦና ከብዶም ከም ዝሓመሙ ኣምሲሎም ኣይ እንዳበሉ ክእዝሙ ጀመሩ። ዳንኤል ኣቦና እንታይ ደኣ ኮይንኩም? ኣቦና ከም ዝሓመሙ ሕዝቡን ኣምሲሎም ኣይ ክብሉ ካብ ኣፎም ቃል ኣውፅኡ። ዳንኤል ሕክምና ንኸድ ኣቦና ዳሕና ዲኹም? ኣቦና ዳሕና ምስ ሓወኹ ንኸይድ በሉ። ዳንኤል ንኸድ እምበር ሕጂ ከምዚ ምስ በልኽዎም ኣቦና እንዳስሓቁ ምስ ሓወኹ እምበር ንኸይድ ተረዲእካ ዶ ዝገበርኽዎ በሉኒ። ዳንኤል ፍሽኽ እንዳበልኹ ኣሰንቢድኩምኒ እንዲኹም ኣነ እንታይ ከም እትተሓላለፉ መልእኽቲ ግን ብቐሊሉ ተረዲእኒ። ቅድሚ ምውሳእኹም ከይስንብድ ምንታን ኣቐዲኩም እንተ ትሕብርኒ ጽቡቕ ነይሩ ኣቦና። ቀደም ክሓዊ እሞ ድሓር ናብ ሓኪም ክኸይድ ዝበሃል ነገር የለን። ምኽንያቱ ክሓዊ እየ ናብ ሓኪም ዝኸይድ። ስለዚ ቅድሚ ካብ ሓጢኣት ክነጽህ ድሓር ናብ ክርስቶስ ክኸይድ ፍቕሩ ክቕበል ዝበሃል ዘረባ ጌጋ እዩ።
ክንኣምነውን የብልናን። ዳንኤል ዋላ ኣብ ኣጸያፍ ሓጢኣት እና ወደቕኹ እግዚኣብሔር የፍቅረኒ እዩ ማለት ድዩ? ኣቦና እወ ሓጢኣትኻ ኣብ ዝበዝሐሉ እግዚኣብሔር ዝያዳ የፍቅረካ። ከምቲ ኣብ ሮሜ ምዕራፍ 5 ፍቅዲ 20 ተጻሒፉ ዘሎ ኣብቲ ሓጢኣት ዝዓዘዘ ግን ኣብኡ እታ ጸጋ ኣዝያ ተዓዝዝ ይብለና። ዳንኤል በኽሪ እዝነእያ እዛ ጥቕሲ ምርዳእ ተኣብየካ። ኣቦና ሓደ ናይ ዓጽሚ ሓኪም ሰብኣይ 5 ቆልዑት ነበርዎም። ሓደ ካብኣቶም ኩዕሶ እንዳተፃወተ እንከሎ እግሪ ይስበር እሞ ኣቦኡ እንዳጎየየ ናብ ሕክምና ወሰዶ። እግሩ እውን ኣሰርዎ። ካብቶም ደቆም ንመኒኦም እዮም ዝያዳ ዝከናኸኑ? ዳንኤል እዚ ደኣ ፍሉጥ እንድዩ ነቲ እግሩ ዝተሰበረ ወዱ? ኣቦና ድሕሪ 3 መዓልቲ እውን ካልኣይ ወዱ ካብቲ ሓጢኣት ዝበዝሖ ጸጋ ይበዝሕ ስርዓተ ቅዳሴ እስኮላ እንዳወረደ ከሎ ጎልኡ ተሰበረ። ሕጂ ኸ ንመኒኦም ኣብሊፁ እዩ ዝከናኸኖም? ዳንኤል ሕጂ እውን ነቲ ጎሊኡ ዝተሰበረ እዩ ክኸውን ኣቦና? ኣቦና ድሕሪ ሰሙን ከዓ እቲ ንእሽተይ ወዱ ብሓደጋ ማኪና ዓንዲ ሕቁ ተሰበረ። ሕጂ ኸ ንመኒኦም እዩ ኣብሊፁ ዝከናኸኖም ትብሎም? ነቶም ዘይተሰበሩ ዶ ወይስ ነቲ እግሩ ዝተሰበረ ወይስ ነቲ ዳሕረዋይ ብሓደጋ ማኪና ዓንዲ ሕቁኡ ዝተሰበረ? እንሆ ሳልሳይ ክፋል ኣብዚ ተፈጸመ። 4ይ ክፋል ይቕጽል። ጀሚረ እስካብ ፍጽም ሳይ ስለ ዝጸናሕኩም እግዚአብሔር ኣምላክ የኽብረለይ። በድጋሚ ንቻናሌ ሓደሽቲ ንኾንኩም ሰብስክራይብ እናገበርኩም ቤተሰብ ሁኑ። ሰብስክራይብ ንገበርኩም ደሞ ላይክ ሸር ሃናፀ ርእይተኩም ምብርታዕኩም ኣይፈለየኒ።